ሰላም፣ ሎማዓንቲ ኸኣ ሕጽር ዝበሉ ኣገደስቲ ሓበሬታታት ክነግረኩም እየ። ብዛዕባ ኣብ ኤርትራ ዘጋጠመ ሓደጋ፣ ህይወት ሰለስተ ሰባት ዝወሰደ ሓደጋ ዝምልከትን እንታይ ዝብል ክንርኢ ኢና። ብዘይካዚ ካብ ኢትዮጵያ ዝወጸ ምስጢር ምስ ኣብይ ኣሕመድ ተዘራሪቡ፣ ምስጢር ኮይኑ ከይተርፍ ብምባል ኣብ ማስ ሜድያ ወጺኡ ዝተዛረቦ ብዛዕባ እዚ ዝምልከት ወይ ብዛዕባ እዚ ምስጢር ዝምልከት እውን ክንርኢ ኢና። ብዘይካዚ ውግእ እስራኤልን ኢራንን ካልኦት ሃገራት እውን ይእቱ ኣሎ። መነመን እየን ናብዚ ውግእ ኣትየን ዘለዋ ዝብል ክንርኢ ኢና። ብዓቢኡ ኸኒ ኣሜሪካ ዘበገሰተን ነፈርቲ ወይ ናብዚ ውግእ ተበጊሰን ዘለዋ ነፈርቲ ኣሜሪካ ኣበይ በጺሐን ዝብል እውን ክንርኢ ኢና። ሳብ መወዳእታ ምሳይ ጽንሑ፣ ከምቲ ልሙድ ላይክ ጌርኩም ጀምሩ። ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ምዕባለታት ኲናት እስራኤልን ኢራንን ዝምልከት እዩ። ኢራናውያን ከምኡውን እስራኤላውያን ንሻውዓይ መዓልቲ ገና ዘየቋርጽ ደብዳብ ይዘንቦም ኣሎ። ኣብ ዝሓለፈ ውሑዳት መዓልታት ክኢላታት ከም ዝበልዎ፣ ኣሜሪካ ናብዚ ኲናት እንድሕር ኣትያ፣ እዚ ግጭት እዚ ሙሉእ ብሙሉእ ክቕይሮ ይኽእል እዩ፣ መልክዕ ናይዚ ኲናት ክቕየር ይኽእል እዩ ብምባል ኣብ ዝሓለፈ ውሑዳት መዓልታት ክኢላታት ክገልጹ ቀንዮም ኣለዉ። ፕረዚደንት ኣሜሪካ ዶናልድ ትራምፕ እውን ኣብ ጎኒ እስራኤል ብምስላፍ ናብቲ እስራኤል ኣብ ልዕሊ ኢራን እትገብሮ ዘላ መጥቃዕቲ ንምጽንባር ይሓስብ ከም ዘሎ እውን ኣብ ዝሓለፈ ውሑዳት መዓልታት ጠቒስናዮ ነይርና። ሓደ ካብቲ ኣሜሪካ ዕላማ ክትገብሮ እትኽእል ካኒ ናይ ኢራን መፍረይ ኒኩለራዊ መሳለጥያታት እዩ። እዚ መሳለጥያታት ካኒ ኣብ ትሕቲ መሬት ኣብ ዓሚቕ ቦታ ዝርከብ ኮይኑ፣ ኣሜሪካውያን ጥራይ እዮም 30,000 ፓውንድ ዝምዘን ቦምባ ደርብዮም ከዕንውዎ ዝኽእሉ። ስለዚ ኣሜሪካ ናብዚ ኲናት እንድሕር ኣትያ፣ መልክዑ ክቕይር ከም ዝኾነ ከኣ ኣብ ዝሓለፈ ውሑዳት መዓልታት ክኢላታት እውን ይገልጹ ቀንዮም እዮም። ድሕሪዚ ኣብ ዝሓለፈ ሰለስተ መዓልታት ብውሕዱ 30 ወተሃደራውያን ነፈርቲ ውግእ ኣሜሪካ ነዳዲ ንምምላእ ዝውዕላ ነፈርትን ናብ ኤውሮጳ ከም ዝተበገሳ እውን ተገሊጹ ነይሩ። ድሕሪዚ እውን ኣጋ ምሸት እዘን 30 ነፈርቲ ውግእ ኣሜሪካ ካብ ምብራቓዊ ዓዲ እንግሊዝ ኣብ ዝርከብ መደበር ተበጊሰን ኣለዋ። እዘን ብኤፍ-35 ዝዓይነተን ነፈርቲ ውግእ ካብ ሮያል ኣየር ፎርስ ኬጌንህን እየን ተበጊሰን ዘለዋ። ኣብ ሰማያት ነዳዲ ክመልኣ ዝኽእላ ነፈርቲ ተሰንየን እየን ካብዚ መደበር እዚ ተበጊሰን ዘለዋ። ስለዚ በዚ ኸኒ ኣሜሪካ ናብዚ ኲናት ምእታዋ ዘይተርፍ እንዳኾነ ይመጽእ ኣሎ። ነዚ ዝምልከት ላዕለዋይ መራሒ ኢራን ትማሊ መግለጺ ኣውጺኡ ነይሩ። ኣብ ዝሓለፈ መዓልቲ ከም ዝረኣናዮ ዶናልድ ትራምፕ ላዕለዋይ መራሒ ኢራን ኣያቶላህ ዓሊ ኢዱ ንኽህብ ብጽሑፍ መልክዕ ዘውጽኦ ሓበሬታ ነይሩ። ነዚ ዝምልከትን ከምኡውን ምትእትታው ኣሜሪካ ናብዚ ኲናት ዝምልከትን ትማሊ ብመንግስቲ ኢራን ወይ ላዕለዋይ መራሒ ኢራን ኣያቶላህ ዓሊ መግለጺ ተዋሂቡ ነይሩ። ኢራን ኢዳ ኣይትህብን እያ፣ ኣሜሪካ ድማ ንኢራን እንተጥቂዓታ ዘይዕረ ሳዕቤን ከም ዝመጽእ ትፈልጥ ኣለዋ ክብል ንፕረዚደንት ኣሜሪካ ዶናልድ ትራምፕ መልሲ ሂብሉ ነይሩ። ብዛዕባ እዚ ዝምልከት እውን ንዶናልድ ትራምፕ ድሒሩ ሕቶ ቀሪብሉ ነይሩ። መራሒ ኢራን ኣያቶላህ ዓሊ ኢድና ኣይንህብን ኢና ኢሉ፣ ብዛዕባ እዚ እንታይ ትብል ዝብል ሕቶ ቀሪብሉ ነይሩ። ዶናልድ ትራምፕ ነዚ ክምልስ ከሎ ጽቡቕ ዕድል ብምባል እዩ፣ ወይ ብሕጽር ዝበለ እዩ መሊስዎ ዘሎ። ብጀካ እዚ ነዚ ኲናት ከጋድዶ ዝኽእል ተባሂሉ ዘሎ ምትእትታው ካልኦት ሃገራት ዝምልከት እዩ። ትማሊ ብቻነል 13 ወይ ቻነል 13 ዝተባህለት ናይ እስራኤል ቴሌቪዥን ሕጂ ኣብ ጋዛን ኢራንን ተዓዊትና ኣለና፣ ናይ መወዳእታ ጸወታና ምስ ቱርኪ ክኸውን እዩ ክትብል እዛ ቻነል እዚኣ ተዛሪባ ነይራ። ቅድሚ ሒደት መዓልታት እውን ፕረዚደንት ቱርኪ ንቱርኪ ከጥቅዕ ዝደፍር የለን ክብል ከም ዝተዛረበ ዝዝከር ኮይኑ፣ ቱርኪ ንእስራኤል ከም ሃገር ኣፍልጦ ዝሃበት ናይ መጀመርያ እስላም ሃገር ምዃና እውን ዝፍለጥ እዩ። ፕረዚደንት ቱርኪ ረሲፕ ጣይብ ኤርዶጋን ኣብ ልዕሊ ቱርኪ ዝኾነ ይኹን መጥቃዕቲ ካብ ዕጡቓት ሓይልታት ሓያል ምላሽ ክረክብ ምዃኑ እዩ ሓቢሩ ዘሎ። እቲ ፕረዚደንት ወሲኹ፣ ቀዳማይ ሚኒስተር እስራኤል ቤንጃሚን ናታንያሁን ዝፈጸሞ ገበን ካብ ናይ ሂትለር ይኸፍእ ክብል እዩ ተዛሪቡ ዘሎ። ብጀካዚ ሕቡራት ኢማራት ዓረብ ንመጥቃዕቲ እስራኤል ክትኩንን ድሕሪ ምጽንሓ፣ ፕረዚደንት ሸኽ መሓመድ ቢን ዛይድ ኣብ ጎኒ ህዝብን መንግስትን ኢራን ከም ዘሎ ኣፍሊጡ ኣሎ። ብዘይካዚ ኢማራት ንዜጋታት ኢራን ኣብ ሃገራ መንበሪ ወረቐት ብዘየገድስ ክጸንሑ ኣፍቂዳ ኣላ። ብጀካዚ ኲናት ኢራንን እስራኤልን ዓለም ለኻዊ ነዳዲ ክውስኽ ገይርዎ ኣሎ። ትማሊ ሓደ በርሚል ብ76.45 ዶላር ክሽየጥ እንከሎ፣ ሓደ በርሚል ዕዳጋ ነዳዲ ኣሜሪካ መዐቀኒ ዝኾነ ዋትስ ቴክሳስ ኢንተርሚዲየት ድማ 74.84 ዶላር ክሽየጥ ውዒሉ ኣሎ። እዚ ኲናት እንድሕር ቀጺሉ፣ ካልኦት ሃገራት እንድሕር ኣትየንኦ ድማ ዓለም ለኻዊ ነዳዲ ኣዝዩ ክውስኽ ይኽእል እዩ ዝብል ስግኣት እዩ ዘሎ። ናብ ካልእ ሕጽር ዝበለ ሓበሬታ፣ ኣብ ኤርትራ ዘጋጠመ ሓደጋ ዝምልከት እዩ። ኣብ መስመር ባረንቱ ተሰነይ ሓደጋ ኣጋጢሙ ኣሎ። እዚ ሓደጋ እዚ ብዕለት 14 ሰነ ዘጋጠመ ኮይኑ፣ በዚ ሓደጋ ከኣኒ ሰለስተ ሰባት ክሞቱ ከም ዝኸኣሉ እዩ ተሓቢሩ ዘሎ። ኣብ ባረንቱ፣ ካብ ባረንቱ 5 ኪሎ ሜተር ርሕቕ ኢልካ ዘጋጠመ ኮይኑ፣ ከም እትሪእዎ ዘለኹም ንእሽተይ መኪና፣ ንእሽተይ ናይ ገዛ መኪና ምስ ሓንቲ ኣይሱዚ፣ ዕብይ ዝበለት ኣይሱዚ መኪና እዩ እዚ ሓደጋ እዚ ኣጋጢሙ ዘሎ። ናብ ካልእ ሓበሬታ፣ ካብ ውሽጢ ኢትዮጵያ ዝወጸ ምስጢር ዝምልከት እዩ። ኣብ ዝሓለፈ ውሑዳት መዓልታት ኣዛራቢ ኮይኑ ዝቐነየ ብዛዕባ ሚኒስትሪ ሰላም ናይ ኢትዮጵያ ኣቶ ታዬ ዴንደኣ ዝምልከት እዩ። ካብ ዝሓለፈ ዓመት ጀሚሩ ኣብ እስር ቤት፣ ብዛዕባ እስር ቤት ታዬ ዴንደኣ ዝተፈላለዩ ሓበሬታት ኣቕሪበ ነይረ። ኣብ ዝሓለፈ ውሑዳት መዓልታት እውን ደጊሙ ከም ዝተኣሰረ፣ ብዛዕባ ሚኒስትር ሰላም ናይ ኢትዮጵያ ታዬ ደንደኣ ኣብ ዝሓለፈ ሓበሬታታት ሰሪሕና ነይርና ማለት እዩ። ቅድሚ ምእሳሩ ግን ቃለ መሕተት ገይሩ ነይሩ። ቅድሚ ምእሳሩ ኣብ ዝሓለፈ ውሑዳት መዓልታት ዝገበሮ ቃለ መሕተት ኣብዚ ሕጂ እዋን ተዘርጊሑ ኣዛራቢ ኮይኑ እውን ዘሎ እዩ ማለት እዩ። እዚ ኸኒ ምስ ኣብይ ኣሕመድ ዝገበሮ ዝርርብ ዝምልከት እዩ። ምስ ኣብይ ኣሕመድ ቀጥታ ዝገበሮ ዝርርብ ከምኡውን ካብ ሚኒስትሪ ሰላም ዝነበሮ ዝተኣለየሉ ምኽንያትን ብምግላጹ ኣዛራቢ ኮይኑ ኣሎ ማለት እዩ። እዚ ኸኒ ኣብ ውሽጢ ኢትዮጵያ ኮይኑ ምግላጹ ኸኒ እቲ ቀንዲ ኣዛራቢ ክገብሮ ዝኸኣለ እዩ ማለት እዩ። ኣብዚ ሕጂ እዋን ተኣሲሩ እዩ ዘሎ፣ ግን ኣብ ውሽጢ ኢትዮጵያ ኮይኑ ደፊሩ ከምዚ ዓይነት ዘረባ ክዛረብ ምኽኣሉ ግን ኣዛራቢ ገይርዎ ኣሎ ማለት እዩ። እቲ ታዮ ደንደኣ ወይ ሚኒስትሪ ሰላም ናይ ኢትዮጵያ ዝነበረ ምስ ኣብይ ኣሕመድ ዝተዛረቦ ዘረባ ዝምልከት ካብቲ ኢንተርቪው ንእሽተይ ክንርኢ ኢና። እነ እገሌ ላጠፋ ነው አለኝ። በአካባቢው ፖለቲካ ምናምን ስም ጠርቶ፣ ምናልባትም ያው የሚሆነው ስለማይታወቅ አማራን ላጠፋ ነው አለ። ምስጢር ሆኖ እንዳይቀር። ከም ስምዖ ዘለኹም ምስጢር ኮይኑ ከይተርፍ ብምባል ዝተዛረቦ እዩ ማለት እዩ። ኣምሓራ ክጥፍእ እየ ኢሉ ተዛሪቡ እዩ ዝብል ዘሎ። ከምኡ ኢሉ ከም ዝተዛረቦ እዩ ዝነግር ዘሎ። ስለዚ ምስጢር ኮይኑ ከይተርፍ ኣምሓራ ክጥፍእ እየ ኢሉ ተዛሪብኒ እዩ ዝብል ዘሎ። ለምን? አፉን አውጥቶ እንደዚሁ አማራን ላጠፋ ነው ብሎ እንደዚህ ነገረ? አዎ፣ እያፈረስኩ ነው አለ። ስለዚ ኣፉ ውፅኡ ድዩ ከምዚ ኢልካ ብምባል ክሓቶ ጸኒሑ። ያ ሕጂ እውን የፍርሶም ኣለኹ። ስለዚ ዳይሬክት ንዕኡ ከም ዝተዛረቦ እዩ ዝነግር ዘሎ። እንዴ፣ እኔ እኮ እየጠየቅኩ ያለሁት ኦሮሞ ህዝብ ነፃነት እንዲያገኝ፣ ፍትህ እንዲያገኝ፣ ከችግር እንዲወጣ እንጂ አማራ እንዲጠፋ እኔ ለዛ አልታገልኩም፣ አልፈልግም አልኩት። ስለዚ እቲ ኣቐዲሙ ዝነበረ ሕቶ እንታይ እዩ? እዚ ታየ ደንደኣ ዝተባሃለ ኦሮሞ እዩ፣ ናይ ኦሮሞ ሕብረተሰብ እዩ። ስለዚ ሕቶኡ ዝነበረ ከዓኒ ብዛዕባ ህዝቢ ኦሮሞ እዩ ነይሩ ማለት እዩ። እቲ ዝሓተቶ እውን ብዛዕባ ህዝቢ ኦሮሞ እዩ ነይሩ ማለት እዩ። ስለዚ እቲ ዝነበረ ወይ እቲ ዝተቐበሎ መልሲ ከዓኒ ኣምሓራ ከጥፍእ እየ ዝብል መልሲ ከም ዝተቐበለ ካብ ኣብይ ኣሕመድ እዩ ዝዛረብ ዘሎ ማለት እዩ። የለም አልኩት ጥያቄ። ደነገጠ ይሄን። ይኹን እምበር ኣነ ከምኡ ኣይሓተትኩኻን፣ ብዛዕባ ህዝቢ ኦሮሞ ደኣ እምበር ኣምሓራ ንኽተጥፍእ ኣይሓተትኩኻን ምስ በልክዎ ግን ሰንቢዱ። ድሕሪ እዛ መዓልቲ እዚኣ ከዓኒ እታ ሚኒስትሪ ሰላም ዝነበርኩላ ከም ዝተኣለየ፣ ድሕሪኡ ኩሉ ካብቲ ዝነበሮ ሓላፍነት ከም ዝወረደ፣ ኣብ ኢትዮጵያ ከዓ ዝተፈላለየ እስሩ ቤታት ከም ዝገጠሞ እዩ ኣብዚ ኢንተርቪው እዚ ገሊፅዎ ዘሎ ማለት እዩ። ሙሉእ ኢንተርቪው ኣብ ሆርን ኮንቨርሴሽን ዝተባሃለ ቻነል እዩ ተዘርጊሑ ዘሎ። ስለዚ ጋይስ፣ ንሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ ሰላም።